በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። በክርስቶስ ክርስቲያን በወልድ ውሉዳን በመንፈስ ቅዱስ መንፈሳውያን እስተሰምኹም ሕዝበ እግዚአብሔር ኣብ መላእ ዓለም ኮይንኩም ነዚ ድምፂ እዚ እትሰምዑ ብጎይታ ብኢየሱስ ክርስቶስ ፍጹም ሰላም ንዓኹም ሰላም ይኹን። ረድኤትን ጸሎትን ናይ ንጽሕተ ንጹሃን ቅድስተ ቅዱሳን ኣዴና ቅድስት ድንግል ማርያም ናይ ቅዱሳን ነቢያትን ናይ ቅዱሳን ሃዋርያትን ሰማዕታትን ኣማላድነቶምን ፍጹም ተረዳእነቶምን ምሳኹም ይኹን። ፍረጻማኻ ክትበልዕኻ እሞ ተዓዊትካ በልዎ። እዚ ቓል እዚ ነቢይ ኢሳያስ ኣብ ምዕራፍ ከምኡ ናብ ቁፅሪ ዝበሎ እዩ። ፍረጻማኻ ክትበልዕኻ እሞ ተዓዊትካ በልዎ። እዚ ቓል እዚ ብቐጥታ ነቶም ብፍቓድ ኣምላኽ ዝነብሩ መከራን ፀበባን ሽግርን ናይዚ ዓለም እዚኣ ተፃዊሮም ከም ፍቓድ ኣምላኽ ዝኸዱ ቅዱሳን ኣቦታትን ቅዱሳን ኣዴታትን ዝዛረብ ቃል እዩ። ተዓዊትካ በልዎ። ንፈተነ ሰጊርካዮ ኢኻ፣ ንኩሉ ፀገም ተፃዊርካዮ ኢኻ እሞ ተዓዊትካ ኢኻ። ስለዚ ተዓዊትካ በልዎ ብምባል ክዛረብ ንሪኦ። ሎሚ ድማ ብዛዕባ ናይ ሓደ ቅዱስ ብዙሕ ፀገምን ብዙሕ መከራን ዘሕለፈ ንኩሉ ሰጊሩ ኣብ ዓወት ዝበፅሐ ኣቦ ታሪክ ህይወት ክንዛረብ ኢና። ንዓይ ዝዛረብ ልሳን ንዓኹም ዝሰምዕ እዝነ ልቦና ክበኩም እግዚኣብሔር ኣምላኽና ቅዱስ ፍቓድ ይኹን። መንፈሳዊ ቃል እዚ ገድሊ ኣቦታትና ቅዱሳን ግዕዞ ኣቦታትና ቅዱሳን ኩልና ደቂ ተዋህዶ ክንፈልጦ ስለ ዝግበአና ፈሊጥና እውን ብኡ ክንከይድ ስለ ዝግበአና ነዚ ድምፂ እዚ እንሰምዕ ሰባት ንሕዋትና ክነካፈሎም እንከለና ናብ ኣሕዋትና ክነብፅሖም ከለና እዛ ፈሊጥናያ ዘለና ንሕዋትና ንተካፊልናዮም ካብዚ ዝዓቢ መንፈሳዊ ስራሕ የለን። ግዜ ኣይና ግዜ ከየጥፋእና ከይደኸምና ብቐሊል ንሓውና ትንሕና ዝፈለጥናዮ ክነካፍሎ ቀሊል እዩ። ስለዚ ናኩሎም ኣሕዋትና ክነካፍሎም ክነብፅሓሎም ይግባአና እዩ። ሕጂ ብቐጥታ ናፍቲ ታሪኽ ክንከድ ኢና፣ ናፍቲ ገድሊ ክንከድ ኢና፣ ናፍቲ ዜና ዓወት ክንከይድ ኢና። ታሪኽ ህይወት ኣቡነ ዘርአ ብሩክ ቅዱሳን ጻድቃን ምስ በቕዑ ካብ ዓይኒ ኩሉ ዝተኸወሉ ግሩማን እንስሳታትን ኣራዊትን ኣዕዋፍን ከም ዝርእዩ ዝተፈላለዩ መፅሓፍቲ ይገልፁ እዮም። ሓደ ካብዚኣቶም ኣቡነ ዘርኣ ብሩክ እዮም። ንሶም ኣቡነ ዘርኣ ብሩክ ማለት እዩ ትእዛዝ ፈጣሪኦም ሰሚዖም ብቕልጡፍ ተንሲኦም ንኩሉ ዓለም ዞሩ። ካብ ጫፍ ናብ ጫፍ
ካብ ኣድማስ ክሳብ ኣድማስ ቅጽበት በጽሑ። ኣብቲ ዝበጽሕዎ ብሄሞትን ሌዋታንን ዝበሃሉ ረኸቡ። ምስ ረኸብዎም ዘርዕዱ ኣራዊት ክነሶም ካብ ግርመኦም ዝተላዕለ ቁመቶምን ጎድኖምን ደኣ ሰፈርዎም እምበር ኣይፈርሑ ይብል መፅሓፍ ገድሎ። ብዛዕባ እዞም ብሄሞንን ሌዋታንን ዝበሃሉ ግሩማን እንስሳታት ኣብ ቅዱሳት መፅሓፍቲ ተፃሒፎም ይርከቡ እዮም። ካብቲ ብዙሕ ብውሑድ ካብ ኣዳም ሻብዓይ ወለዶ ዝኾነ ሄኖክ ከምዚ ይብል፣ ካብቲ መዓልቲ እቲ እዞም ክልተ ኣራዊት ክፈላለዩ እዮም። እታ ሌዋታን እትበሃል ኣንስተይቲ ኣንበሪ ኣብ ልዕሊ ኣንቅዕተ ማያት ኣብ ዕምቆት ባሕሪ ንክትነብር ትፍለ። እቲ ዘይርአ ንምድረ በዳ ኣብ ልቡ ዝሕዝ በሄሞን ዝተባሃለ ተባዕታይ ኣንበሪ ድማ ክፍለ እዩ። ስም ናይቲ ቦታ ጻድቃንን ሕርያንን ኣብ ዝነብርሉ ጎይታ መናፍስቲ ንዝፈጠሮም ሰባት ቀዳማዮም ንዝኾነ ኣዳም ሻብዓይ ንዝኾነ ኣብሓጎይ ኣብ ዝተወልድ ዝተወስደሉ ምስራቅ ገነት ዘሎ ዴንዳይን ይበሃል። መፅሓፈ ሄኖክ ምዕራፍ 16 ካብ ፍቕዲ 12 ክሳብ 14 ኣሎ። ካብኡ ክሳዕ ጫፍ ምድሪ ከይዲ ከዓ ዓበይቲ ኣራዊት ረአኹ። እቲ ሓደ ካብቲ ሓደ ፍሉይ እዩ። ናይ ኣዕዋፍ እውን ገጾም ይፈላለ እዩ። መልክዖምን ቃሎምን ናይቲ ሓደ ካብቲ ሓደ ናይቲ ሓደ ይልወጥ እዩ ይብል። ኣብ መፅሓፈ ሄኖክ ኣብ ምዕራፍ 8 ካብ ፍቕዲ 29 ልዑል እግዚኣብሄር ንኢዮብ ጻድቅ ንዝፈጠሮ ግሩም ኣርዌ ክነግሮ ከሎ እስኪ ነዚ ዝፈጠርክዎ ኣርዌ ረአዮ፣ ከም ብዕራይ ሳዕሪ ይበልዕ፣ እንሆ ብርታዕኡ ኣብ ዝባኑ እዩ፣ ሓይሉ ድማ ኣብ ጅማት ከብዱ እዩ፣ ጭራኡ ከም ምሕኩልቱ ዝተተተዐ እዩ፣ ኣዕፅምቱ ከም ዳንጋ ሓፂን ናሓሰ እዩ፣ ኣካላቱ ከም ዘንግታት ሓፂን እዮም። ንሱ ቀዳማይ ፍጥረት እግዚኣብሄር እዩ። እቲ ዝሰርሖ ከዓ ሰይፉ ሃቦ፣ ኩሉ እንስሳታት ሜዳ ዝፃወትሉ እምባ መግቢ የብቁል፣ ኣብ ትሕቲ ፅላል ዘለዎም ኣብ ውሽጢ ዓዘቕትን ደንገልን ንቁፅ ይድቅስ፣ ፅላል ዘለዎ ገረብ ብፅላሉ ይኽውሎ፣ 20 ኣግራብ ሩባ ይኽብብዎ፣ እንሆ እቲ ሩባ ክውሕዝ ከሎ ኣይፈርሕን እዩ፣ ዮርዳንስ እኳ ክሳዕ ብፅላሉ ይኽውሎ፣ ኣዕይንቱ እናረኣየ ዶ ይተሓዝዩ፣ ኣፍንጫኡ ኸ ብመፃወድያ ይብላዕ እዩ ይብል። ኢሳያስ ምዕራፍ 17 ካብ ፍቕድ 1 ክሳብ 2 ከምኡ ውን ኣብ መፅሓፈ ኢዮብ ኣብ ምዕራፍ 4 ካብ ፍቕድ 15 ክሳብ 24 ግን ማሕበር ኣብ መፅሓፍ ግእዝ ደኣ ንርኣዮ እምበር ኣብ ናይ ትግርኛ ጉማረ ኢሉ እዩ ፅሒፍዎ ዘሎ። ስለዚ ኣብ መፅሓፍ ብግእዝ እዩ እቲ ትክክል ኣምፅእዎ ዘሎ። ብተወሳኺ እውን ብዛዕባ ድምፂ መንጋጋ ዘለዎ ስኑ በሊሕ ዝኾነ ቆርበቱ ተሪር ካብ ኣፉ ሓዊ ዝወፅእ ብዛዕባ ሴፍን ኩናትን ዘየሰንፍዎ መርዓዲ ኣርዌ ንእዮብ ክግለፀሉ ከሎ ኣነ ብናይ ኣካላቱ ብናይ ብርቱዕ ሓይሉ ብናይ ምፅባቅ ኣገባብራኡ ንጌፅ ክዳኑ ዝቆፅዖ መን እዩ
ናብ መንጎ ክልቲአን መንጋጋኡ መን ይኣቱ ንማዓጹ ገጹ ዝኸፈት መን እዩ? ኣብ ዙርያ ኣስናኑ ፍርሓት ኣሎ። እቶም ኩዓት ዋልታታቱ ትዕቢት እዮም። ከም ብጸቢብ ማሕተም እተጋጠሙ እዮም። ንሓድ ሕድኦም ተላጊቦም እዮም። ብመንጎኡ ንፋስ ኣይኣቱን። እቲ ሓደ ምስቲ ሓደ ግጡም እዩ። ንሓድ ሕድኦም ይተሓሓዙ፣ ኣይፈላለዩን እውን እዮም። እንጥሸኡ ብርሃን የንፀባርቕ፣ ኣዕይንቱ ከም ናይ ወጋሕታ ቀርኒቢ ዓይኒ እዩ። ካብ ኣፉ ፋና ይወፅእ፣ ካብኡ ድማ ቁልዒ ሓዊ ይነጥር። ከምቲ ካብ ዝገረረ ድስቲ ቁራዕን ካብ ኣፍንጫኡ ትኪ ይወፅእ፣ ብእስትንፋሱ ንሕመት የንድዶ፣ ካብ ኣፉ ከዓ ሃልሃልቲ ሓዊ ይወፅእ። ኣብ ክሳዱ ሓይሊ ይሓድር፣ ኣብ ቅድሚኡ ፍርሓት ይሰራሰር። ክፍልታት ስጋ ግጡም እዩ። ኣብ ልዕሊኡ ጽኑዕ ከቶ ዘይነቓነቕ እዩ። ልቡ ከም እምኒ ምስተንስአ ጀጋኑ ይሰብር። ብሰሪ ፍርሓት ልቦም ይጠፍኦም። ሰይፊ እንተወቅዖ ኩናት ወይ ጭማራ ወይ መውጊኢ ዓሳ ነባሪ ከቶ ኣይጠቅምን እዩ። ንሱ ንሓጺንን ከም ሓሰር ንኣስራዝ እውን ከም ኮብኮብታ ዕንፀይቲ ይቆፅሮ። ፍላፃ ኣየድኩመን፣ እምኒ ወንጭፍ እውን ከም ብርዒ ይኮኑ፣ ንጎመድ ከም ብርዒ እዩ ዝቆፅሮ። ንውርወራ ኩናት ከዓ ይስሕቁ። ኣብ ትሕቲ ከቡድ በሊሕ ስሕለት ኣለዎ። ኣብ ጭቃ ድማ ኣሰር በላሕቲ ጫፍ ይሓድር። ንሱ ንመዓሙቕ ከም ድስቲ የፍልሖ፣ ንባሕሪ ድማ ከም ቁራዕ ቅዲት ይገብሮ። ደድሕሪኡ እቲ መንገዲ ይበርህ፣ እቲ መዓሙቕ እውን ንሽበት ይመስል። ንሱ ዘይፈርሕ ኮይኑ ተፈጥሮ እሞ ኣብ ምድሪ ማዕሪኡ ዝኸውን ከቱ ኣይርከብን። ንኩሉ ልዕል ዝበለ ንዒቑ ይጥምቶ፣ ንብዘለዉ ደቂ ትዕቢት ከዓ ንጉሶም እዩ ይብል ኢዮብ ምዕራፍ 41 ካብ ፍቕዲ 4 ክሳብ 26። ከምኡ ከዓ ነቢይ እዝራ ሱቱኤል እቶም ኣብቲ እዋን እቲ ዝፈጠርካዮም ክልተ እንስሳታት ዓቀብካ። ነቲ ሓደ ስሙ ቤሄሞት በልካዮ፣ ነቲ ካልኣይ ከዓ ስሙ ሌዋታን ኢልካ ሰመካዮም፣ ንሓድ ሕዶኦም ከዓ ፈላለካዮም። ከመይ እቲ ማይ ናግየብ ዘለዎ ሻባዓይ ኢሉ ኣብ ዙርያ እቶም ኣርባዕተ ንክውስኖም ኣይከኣልን እዩ። ኣብ ዙርያ እቶም ኣርባዕተ ጎቦታት ዘለዎ ንሱ ኣብ ውሽጡ ንክነብር ንቤሄሞን ካብቲ ሻባዓይ ኢድ ሓደ ኢድ የብስ ሃብካዮ፣ ንሌዋታን ድማ ሻብዓ ኢድ ባሕሪ ሃብካዮ ኢሉ ይፅሕፍ። ኣብ መፅሓፍ እዝራ ሱቱኤል ምዕራፍ 4 ካብ ፍቕዲ 49 ክሳብ 52 ነዚ ነቢይ እዝራ ዝተዛረቦ መበገሲ ብምግባር ሊቅ ቅዱስ ኤጲፋንዮስ ኣብቲ ኣክሲማሮስ እተባህለ መፅሓፉ ኣብ ናይ ሓሙስ ኣብቲ ቀዳማይ ክፍሊ ቤሄሞት፣ ኣብቲ ካልኣይ ክፍሊ ድማ ሌዋታን፣ ኣብ ሳልሳይ ክፍሊ ብድምፆም ዝቕተሉ ጉርማን ኣራዊት ከም ዘለው ተንቲኑ ፅሒፉ ኣሎ። መፅሓፍ ገድሎም ናይ ኣቡነ ዘረኣብሩ ከም ዝምስክሮ ድማ ኣቡነ ዘረኣብሩ ካብ ኣቦኦም ቅዱስ ደመ ክርስቶስን ካብ ኣዲኦም ቅድስቲ ማርያም ሞገሳ ኣብ መወዳእታ ሻሙናይ ክፍለ ዘመን ተወልዱ። ምስ ተወልዱ ኣብ ሻብዓይ ዓመቶም ክፍኣት እዚ ዓለም እዚኣ ምእንቲ ከይርኢ ኣዕይንተይ ኣዕረለይ ኢሎም ምስ ጸለዩ ኣዕይንቶም ክሳብ 12 ዓመት ዓዊሮም ነበሩ። ብድሕር እዚ ክብሪ እዚ ዓለም ብምንዓቕ ብምኽንያት ትምህርቲ ካብ ሓደ ዓዲ ናብ ካልእ ዓዲ ካብ ሓደ ገዳም ናብ ካልእ ገዳም እናዘሩ ብዙሕ ተኣምራት ይገብሩ ነበሩ።
مس أبونا جبر منفس قدوس عدد 27 مجابيت دياقون كوينم كم زقدسو أب عرفتي أبونا جبر منفس قدوس وان تراخيبهم كم زدبرو جدلي أبونا جبر منفس قدوس ينكر أما أرجع قصنا بصيحهم بقي عمن سلز نبرو عسرتو كلتا كنفي توحيب ومن بره أبونا زرع أبوروك بچ افرانو گوس ناود تتحيزوم نحموشت عمت نبيت ما أسرتي مستوصدو نروبا جيون مالت روبا أباي مالتيو نمس حفوم حاد راهيبوم كود كابيت ما أسرت تفتح مس مسو أو جيون نتي زهاب بوخي مس حافي تفئل لي مس بلوا مس حفتوم تفاعت اللو برانا كيت ألقي ألم كيت دمساسة رخبوه ኣብዚ ግዜ እዚ ዞሩፋኤል ዝበሃል ወዲ መዝሙር ኦ ኣባ ከይጠልቀየ ከይጠፍአ ዝፀንሐ መፅሕፍትኻ ረአ በሎም ካብዚ ዕለት እዚ ኣትሒዙ ግዮን ግሺ ጉስዒ ብምባል ኣባይ ተባሃለ ኣብ መንጫጫዕታ ግዮን ማለት ኣባይ ንሰላሳ ዓመታት ምስ ጸለዩ እግዚኣብሔር ጸሎቶም ሰሚዑ ኣብቶም ንስኻ ብቓልካ ዝባረኽካዮም ባሕርን ሩባታትን ዝፈልፈለን ዝተሓፀበ ዘበለ ካብ ሕማም ክሓዊ እዩ ክሳዕ ዘለኣለም ፈውሲ ረድኤትን በረኻትን ሂወትን ይኹነሉ ኢሉ እግዚኣብሔር ቃል ኪዳን ሃቦ በዚ ከዓ ኣቡነ ዘረአብሩ ስውር እናረአዩ ትእምርትን ተኣምራት እናገበሩን ፆምን ጸሎትን ተወሲኖም ድሕሪ ምንባር ካብዚ ሓላፊ ዓለም ናብቲ ዘይሓልፍ ዓለም ተፈልዮም ኣብ 482 ዓመቶም ናብቲ ዘፍቀሮም እግዚኣብሔር ኣምላኾም ከዱ ፂማ ስላሴ ኣብ ዝተባህለ ቦታ ድማ ብኽብሪ ተቐብሩ ድሕሪ ዕረፍቶም እቲ ዝተዋህቦም ቃል ኪዳን ክሳብ ሎሚ ኣይጎደለን ምክንያቱ ኣብቲ ብስሞም ዝተሰሚየ ማየ ጸሎት ዝረአ ዘሎ ተኣምራትን ሕያው ምስክር እዩ ብስሞም ማየ ጸሎታትን ገዳማትን ተመስሪቶም ይርከቡ ኣብ ሃገርና ኤርትራ ድማ ኣብ ዓዲ ሹም ዓዲ ንኡስ ዞባ መንደፈራ ኣብ ዓዲ ኣባ ሰላማ ተዓረት ንእዞብ ዓዲ ቀይሕ ኣብ መስሓል ወደከለ ከምኡ ውን ማየ ጸሎት ኣብ ከባቢ ዓዲ ንኣምን ኣብ ርሽቆ ዞባ ዓንሰባ ይርከብ ጸሎቶምን በረኸቶምን ናይ ኣቡነ ዘረአብሩክ ምስ ኩልና ደቂ ተዋህዶ ንዘለዓለም ዓለም ይኹን ወስብሃት ለእግዚኣብሔር።